ኣብ ዞባ ጋሽ ባርካ ብዝናብ ክራማት 241 ሺሕ ሄክታር ንክሕረስ ዘድሊ ምድላዋት ተጻፊፉ ከም ዘሎ ኣመሓዳሪ እቲ ዞባ ኣቶ መሓመድ ሓምድ ሓቢሩ። ብዛዕባ ንጥፈታት ክረምታዊ ሕርሻ እቲ ዞባ ንምዝታይ ምስ ኣመሓደርቲ ንኡሳን ዞባታትን ላዕለዎት ሓለፍቲ ዞባን ኣብ ዘካየዶ ርክብ ኣቶ መሓመድ፣ ክረምታዊ ሕርሻ ብዝለዓለ ደረጃ ንክትግበር ኣድላይ ዘበለ ምድላዋት፣ ብፍላይ ድማ ንጥፈታት ምዕቃብ ማይን ሓመድን ብልዑል ሱታፌ ህዝቢ ተሰላሲሉ ምህላው ኣብሪሁ። ህዝቢ ዘላቶ መሬት ብግቡእን ኣብ ወቕቱን ክሓርስ ምእንቲ ኩሎም ኣካላት እቲ ዞባ ዘድሊ ምድጋፋት ክገብሩ፣ ሓረስቶት ድማ ትራክተራት ክሳብ ዝመጽኦም ከይተጸበዩ ብዘለዎም ትሕዝቶ ምስ ወቕቲ ዘርኢ ክቀዳደሙ ብምዝኽኻር፣ ኣብቲ ድሮ ተጀሚሩ ዘሎ ንጥፈታት ክረምታዊ ሕርሻ ንስድራ ስውኣትን ጽጉማት ወገናትን ቀዳምነት ክወሃቦም ምዃኑ፣ ነቶም ካብ ዞባታት ዓንሰባን ማእከልን ኣብ ከባቢ ዲጋታት ባደሚትን ገርሰትን ከልምዑ ዝወረዱ ዜጋታት ድማ ዘድሊ ምትሕብባር ከም ዝግበረሎም ኣነጺሩ። ተሳተፍቲ ብወገኖም፣ ህዝቢ ብእዋኑ ብኣድማዕነት ክሓርስ ምእንቲ፣ ማእከል ህዝባዊ ኣገልግሎት ቴክኒክ ዞባ ጋሽ ባርካ ትራክተራት ኣብ ግዜኡ ክቕርብን ምዕሩይ ምቕርሐ ክገብረለንን ብምልባው፣ ብወገኖም ኣድላይ ናይ ምውህሃድ ተራ ክጻወቱ ተዳልዮም ከም ዘለዉ ኣረጋጊጾም። ሓላፊ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣቶ ኣቡበከር ዑስማን ኣብ ዝሃቦ ሓበሬታ፣ ካብ ወርሒ ለካቲት ጀሚሩ ኣብ ኩለን ንኡሳን ዞባታት ብጉልበትን ትራክተራትን ዝተሰነየ ስርሓት ምዕቃብ ማይን ሓመድን ኣስታት 600 ሓረስቶት ዝተሳተፍዎ ንማሕረስ ዝሕግዝ ስልጠናታት፣ ኣብ ንኡሳን ዞባታት ጎልጅን ላዕላይ ጋሽን ድማ ኣብ 100 ሄክታር ዝካየድ ፍሉይ ኣተሓሕዛ ዝግበረሉ መርኣያን ሓረስቶት ዘጠቓለለ ምድላዋት ተገይሩ ምህላው ኣረዲኡ።